أهلا بكم في حلحل ميديا 68. هنا نشارك سياستنا بكل وضوح وشفافية مع التزام كامل بالاحترام ومحتوى مفيد وآمن للجميع. ما تنسوا متابعتنا والاشتراك بالقناة. يا بلادي، يا بلادي، يا وردة يعشقها، يعشقها أحبتي، يا جنة عشت بها، عشت بها طفولتي. أهلا بكم في أهلا بكم، السلام عليكم ورحمة الله وبركاته። ኣብዚ ሓልሓል ሚድያ ኩሉ ግዜ ትከታተሉናን ተተባብዑናን ከመይ ቀኒኹም፣ ከመይ ኣለኹም፣ ደሓን ዘለኹም እንዳበልና፣ ናይ ሎሚ ምሸት ጋሻና ኤፍሬም በላይ ወይ ከዓ ስነ ጥበባዊ ኤፍሬም በላይ እዩ። ናይ ሎሚ ምሸት ኣርእስትና ድማ ፖለቲካ ማለት እንታይ ማለት እዩ ኣብ ዝብል ክንዘራረብ ኢና። ከምኡ እውን ኣብ ህሉው ኩነታት ናይዚ ለንቅነ ዝቐነየ ሰላማዊ ሰልፊ ክንዘራረብ ኢና። ንእሽተይ ንሓደ ሰዓት ዝኸውን ምሳና ፃንሒት ክገብር እዩ። ንዕኡ ቅድሚ ምድያብና ሼር ግበሩ፣ ኮመንትኹም ከዓ ፀሓፉ። እንታይ ኣብ ምንታይ ኣለና ክትፅሕፉ ትኽእሉ ኢኹም። ሓንቲ መዓልቲ ከዓ ናይ ኮመንቲ ናይ ህዝቢ ክንገብራ ኢና ማለት እዩ። ንሎሚ ምሸት ጋሻና ከዓ ኣብዚኣ ክነድይቦ ኢና። እንሻላህ ተዳልዩ እንድሕር ሃልዩ፣ ስነ ጥበባዊ ኤፍሬም ተዳሊኻ እንድሕር ሃሊኻ ኣብ ላዕሊ ክነድይበካ ኢና ማለት እዩ። ኣህላን ወሳህላን፣ ኣህላን ወሳህላን። እንቋዕ ደሓን መፁ፣ እንቋዕ ደሓን መፁ። መንግስቲ እንቋዕ ደሓን መፁ። ኣንታ እዞም ጸዓዱ እኳ እንዳ ጥቓ ጎረቤት ጸዓዱ ምዃን እኳ ኣኽላባት ኣይገድፉን እዮም። ውሕ ይብሉ ኣለዉ ከልቢ ትሰምዕ ዘለኻ። ኤኒወይ፣ መጀመርያ ኤፍሬም ሓወይ፣ ኤፍሬም ማለት ዘይፈልጠካ የለን። መጀመርያ ከምዚ ኢልና ዕድመ ኣብ ሓልሓል ሚድያ ክንገብረልካ ከለና ብሃንጎፋ ተቐቢልካ ኣብዚ ምጻኻ የቐንየልና ክብለካ ንኽእል። ኣነን መሳርሕተይን ከምኡ እውን ተኸታተልተይን ማለት እዩ። ቀጺለ፣ ኩሉ ግዜ እኳ ንዓኻ ዘይፈልጥ የለን። ሎሚ ካልኣይ ግዜና ኣብዚ ገዛና ትቐርብ ዘለኻ። ሕጂ ኸዓ እታ ካሜራ ቁሩብ ኣትሕት እንተቢልካያ ጽቡቕ ነይራ። ምናልባት ሌቨል ምሳይ ክትመጽእ፣ እዚ ንታሪኽ እዩ። ማዕለሽ፣ ከምዚ ክንብል ከለና ህዝቢ ኣጋጣሚ ሃንደበት ኢና ጸዊዕናዮ ኣብ መገሻ ከሎ። ሶሪ። ኣብ መገሻ ደሓን ጸገም የለን፣ ካብኣ ክንከዳ ኢና። ኣብ መገሻ ምህላው ብሃንደበት እስኪ በዚ ኩነታትን ኣብ ፖለቲካ ዝዘንጋዕናን ዝዘንግዑን ስለ ዘለዉ ኣብኡ ንእሽተይ እሂን ምሂን ክንብል ስለ ዝደለና ኢና። ሕጂ የቐንየልና። መጀመርያ ሰላም እስኪ በሎም፣ ድሕሪኡ ሰላም ምስ በልካ ኣብ ንእሽተይ እንታሽሙ ክንከይድ ኢና። ሰላም እስኪ በሎም እዚ ሓልሓል ሚድያ መጀመርያ። መጀመርያ ቴንክ ዩ፣ ሽክረን፣ ትሕያ ሓልሓል ሚድያ፣ ትሕያ ለይኩም ሸባብ ኩልኩም፣ ያኒ ምስ ሓልሓል ሚድያ ዘለኹም ከመስግን እፈቱ። ብዓቢኡ ልቢ እየ ደመስግን ጣሃ ብሓፈሻ ሓልሓል ሚድያ። Thank you, thank you, thank you. ኣኽቢርኩም። ብምቕጻል ካይትሓልፍ ኢለ፣ ኣነ ካይበልኩኻ ካይትሓልፍ፣ መጀመርያ ኤፋር ማለት ሲ ኣብ ኩሉ ሚድያ ትነጥፍ፣ ንኩሉ ምስ ኩሉ ብናጽነት ወይ ከዓ ንነሰብኩ ድማ ብቕርሕንትን ጽልእንትን ትርኢ ሰብ ኣይኮንካን። ኤፋር ሲ መን እዩ? ካልኣይ ግዜ ደጊምና ክንሓተካ ኣብዚ እስኪ ምስ ሰማዕቲ ሓልሓል ሚድያ ኤፋር መን እዩ ክንብል ኢና። ንእሽተይ ገለ በለና። ትፈደል፣ መድረኽ ንዓኻ ሓቢቢ። Thank you, thank you። ከምዚ ቀዲመ ከመስግን እፈቱ ደጊመ፣ ጣሓወይ ንኩልኹም ሓልሓል ሚድያ ትሕያ ለይኩም። ወላሂ ትገብርዎ ዘለኹም ፃዕሪ፣ ትገብርዎ ዘለኹም ኮታ ብሓፈሻ ከመስግን ብልቢ ይፈቱ። ካልኣይ ኤፍሬም መን እዩ? ዝብል ሕቶ እዩ። ኣለኹ ድየ? ክህሉ ተስፋ ይገብር። ወል ካልኣይ ኤፍሬም መን እዩ ንዝብል ሕቶ ይመስለኒ። ኤፍሬም ኣነ ከም ኩሉ ኤርትራዊ ኣብ ሓራ መሬት ኤርትራ ተወሊደ፣ ኣብ ናይ መከራታት ናይቲ ቃልሲ ዓብየ ማለት እዩ። ድሕሪ ናፅነት ከም ኩሉ ኣባል ሃገራዊ ኣገልግሎት፣ ኣባል ካልኣይ ዙርያ ሃገራዊ ኣገልግሎት እየ። ክሳብ 2001 ምዝዛም ሳልሳይ ወራር ከም ኣካል ሓይልታት ምክልኻል ኤርትራ ኣብ ዝተፈላለዩ ኣሃዱታት ሜካናይዝድ ማለት እዩ። ብድሕሪ ወራራት ኣብ ህንፀት ናይቲ ሃገር ከም ኤሌክትሪሻን ኣብ ምህናፅ ሆስፒታል ባረንቱ፣ ከምኡውን ከም ኤሌክትሪሻንን ሓላፊ ናይቲ ንኡስ ዞባ ናይቲ ኤሌክትሪሻን ናይቲ ሴድያው ማለት እዩ፣ ሃይኮታ ኮይነ ሰሪሐ። So ካብ ቃልሲ ክሳብ ካብ ምምፃኣ ክሳብ ምውሓሳ ኣብ ምህናፃ ከዓ በዓል ግደ እየ ክብል ኢለ እንታይ ነው። ኣለኻ ዲኻ? ካብኡ ኸ ክሳብ ዘለኻ ንዓይ ሰምዓ ኣለኻ? ክትቅፅለለይ ደልየ ማለት እዩ። ወጣይ ነው፣ ወፂኻ ፀኒሕካ መስለኒ። ክሰምዓካ ይፀንሕ። ኣለኹ ኣነ ንዓኻ ምናልባት ከዕብየካ ሰባት ክሰምዑኻ ኢለ። ካብኡ ኸ ናበይ ኣበልካ ክሳብ ሕጂ ዘለኻዮ ግልፅ ኣብለሎም። ንዓኻ መታን ፅቡቅ ገይሮም ኣብቲ ስክሪን ክርእዩኻ ኢለ ኣዕብየካ ማለት እዩ። ያ፣ ጠዋሊ፣ ያ። ብድሕሪኡ ከም ኩሉ ዜጋ ኤርትራዊ ማለት እዩ፣ ንሱዳን እየ ወፅየ። ኣብ ሱዳን ብዝተፈላለያ ውድባት ካብ መሰረቱ ኣብቲ ሃገር ኣብ ክፍሊ ስነ ጥበብ፣ ምምስራት ስነ ጥበባት፣ ጋብላ ስነ ጥበብ ደቀምሓረ፣ ዴዋን ስነ ጥበብ ባረንቱ ኣብ ምምስማር ኦልሞስት መስሪቶሞ እዮም ፀኒሖም ንምጅማሩ። ጋብላ ስነ ጥበብ ደቀምሓረ መስራቲ እየ። ከምኡ እውን ኣብ ሱዳን እየ ብቐጥታ ወፅየ። ኣብ ሱዳን ብቐጥታ ኣብቲ ስነ ጥበብ ተደመሮ ኣብቲ ቃልሲ ብምሕዋስ ኣብ ቤት ፅሕፈት ዓብደላ ኣደም፣ ምስ ዓብደላ ኣደም፣ ኣምባሳደር ኤርትራ ዝነበረ ማለት እዩ። ከምኡ ድሒሩ ብዝመፀ ናይ ሰለስተ ውድባት ሓድነት፣ ዓብደላ ኣደም፣ ኣላህ ይርሓሙ፣ መሓመድ ናስር፣ ብርሃነ ሃንጀማ ኣብ ዝተገብረ ተኣሽሙ ናይ ሰለስቲአን ውድባት ብዓብዪ እኮ ሓመድ ናስርን ብርሃነ ሃንጀማን እዩ ብሓደ ስለ ዝነበረ ኣብ ሱዳን እቲ ጉጅለ ነዚ ብሓደ ኣብ ምምፃእ፣ ከምኡውን ድሒሩ ኣብዚ ናይ ስመር ዝነበረ ቃልሲ ከዓኒ ከምኡ ኣብዚ ናይ ስደት ማለት እዩ ተመሳሳሊ ከምዚ እዩ ትጉዕዞ። ያ፣ ታንክ ዩ። እዋ፣ እስኪ ገና ኣብ ካልእ ክንኣቱ ኣይንደልና። እዚ ኣብቲ ዝዓበየ ሰነድ፣ ብዝያዳ ኣነ ንሰነድ ስለ ዝሰርሕ፣ ኤፋር ሓውና ከዓ ካብቶም ለባማት፣ ስነ ምግባር ዘለዎ፣ ኩሉ ሕብረተሰብ ኣኽቢርካ ክትከይድ ትደሊ ሓው ኢኻ እሞ፣ እስኪ ካብዚ ባህሪ፣ እዚ ባህርያት እዚ ካበይ ኣጥሪኻዮ? ካብ ምንታይ ኢኻ ኣጥሪኻዮ? ካልኣይ ከ ስነ ጥበባዊ ንኽትከውን ወይ ከዓ ክትበቅዕ፣ ስነ ጥበባዊ ንኽትከውን ዝደረኸካ ነገር እንታይ ነይሩ? ኣብዚ እዋን ከ ኣበየናይ ደረጃ ኣለኻ? ንኣብነት ኣነ ሓደ ሓደ ግዜ ቅድሚ ሕጂ እውን ሓቲተካ ነይረ፣ ከም ኣብራር ድሕሪ 10 ዓመት ድዩ 5 ዓመት ናትካ ደርፊ ኣነ ኣብ ሽመልባ ከለኹ፣ ብፍላይ ወዲ ሽመልዋ ክበሃል ከሎ ኣብ ሽመልባ ኮይነ ይከታተል ነይረ፣ ይሰምዖን ንስዕስዐሉን ነርና ደርፍኻ። ብዙሕ ሓደሽቲ ደርፍታት እውን ኣይተጥርን ኢኻ። ክትብል ከለኻ እውን ኣነ ክመስል ከለኹስ ከም ስነ ጥበባዊ ኣብራር ዑስማን እየ ክመስል ዘሊ ትብል ኢኻ። ሕቶታት ኣብዚሐልካ ይኸውን፣ እዚአን ግን ኣጠቓልል ኣቢልካ ኩለን ብሓበራ ዋድሕ ክትገብረልና እንደ። Thank you። ተረሲዐ ደሓነይ፣ እዚኣ ዘሊልካ ኣለኻ ኣይመለስካለይን በለኒ። ንኩሉ ሕብረተሰብካ እደሊ ይኮንኩ፣ እደሊ ይኮንኩ። ስነ ምግባር እዩ፣ ስነ ምግባር እዩ። ናይ ኩሉ ኤርትራዊ ስነ ምግባር እዩ። ብኸምኡ ስነ ምግባር እዩ ተሃኒፀ። ምክንያቱ ኤርትራዊ ስነ ምግባር ኣይደለን፣ ኤርትራዊ ስነ ምግባር ጥራይ፣ ካልእ ዋላ ሓንቲ ይኮነ። ኤርትራውያን ብሉፃት ኢና፣ ብስነ ምግባርና ኢና ንፍለጥ። በቃ ስነ ምግባር ዋላ ገለ ገለ ዓረብ ምስክሩልና። Of course ድሕሪ ምብትታንና፣ ድሕሪ ምምፃእ እዚ ስርዓት ብዙሕ ሰብ ኣብቲ ንእሽተይ ዕድሚኡ ስለ ዝተሰደ እቲ ኤርትራዊ ስነ ምግባር ዘይክህልዎ ይኽእል ኸውን። ተዘይኮይኑ ኤርትራዊ ስነ ምግባር እዩ። ከምኡ ኤርትራ ብኸምኡ እዮም ኣፅኒሖምልና። ካብ ኤርትራ እታ ናይ ሕጂ ኤርትራ ዝተፈላለየ ስም ክብዋ ይኽእሉ ይኾኑ። ዝደለኻዮ ስም ሃባ። እቲ ኣብኣ ደሎ ኣብታ ውሽጣ ዝነብር ህዝቢ ግን መበቆል እዩ። ሓድሽ ኣይኮነ፣ ሓድሽ ዝተዘርአ ኣይኮነ፣ ኣብኡ ዝበቆለ መበቆል እዩ እቲ ህዝቢ። ስለዚ ነቲ ባህሪ ዝፈጠሮ ኣነ ክቕይረ ኣይክእልን እየ። ነቲ ባህሪ እየ ዝመስል ኣነ፣ ነቲ ዝፈጠረኒ ባህሪ። እስካን ካልእ እደሊ ኮንኩን ክብለካ ኢለ፣ ስነ ምግባር እዩ። ናይ ዝኾነ ኤርትራዊ ስነ ምግባር እዩ። ከም ዝበልኩኻ ግን ስነ ምግባር ዝጎደሎ ክህሉ ክእል እዩ። ምክንያቱ ብዙሓት ትሕቲ ዕድመ ነቲ ኤርትራዊ ስነ ምግባር ከይተላበስዎ ዝተሰደዱ ኣሕዋት ስለ ዘለዉ። ከም ካልኣይ ንኣብራር፣ እዎ ኣብራር መሃዝ እዩ። ሕጂ መሃዝ እዩ ኣብራር። ቀደም ዝተፈላለዩ ስርዓተ ዜማታት ነይሮም። ነቶም ዝነበሩ ስርዓተ ዜማታት ግን ጠቕላላ ዝሓላለኸ ዝቐየረ ብጠቕላላ በቃ ድሕሪ ናይ ኣብራር ስራሓት ቴክኒካት ዜማ፣ ናይ ቮካል ኣዋፃፅኣ ጠቕላላ እዩ ተቐይሩ። ሓደ ግዜ ሓንቲ ሓቶ ሓቲተዮ ነይረ። መጀመርያ እቲ ዜማስ ብሳሆ ዲኻ ትሰርሖ ኢለዮ። ምክንያቱ ሲግንጢር እቲ ዜማታት ተረዲእካኒ። ሕጂ ሽዑስ ድራም ትእትወሉ ተጨኒቐ። ረዲእካኒ። ሕጂ ኣሰር ምኽታል ማለት መሃዚ ምዃን። ምክንያቱ መሃዚ ከም ዝብለካ ዘለኹ ሓደ ንጥበ ብቐይሮ ዝገበረ እዩ። Of course ነናቶም ዝላታት ዝገበሩ ስነ ጥበባውያን ኣለውና ኣኣብ ናቶም። ኣነ ናቱ ኣድናቂ እየ፣ ናቱ ላይን ተኸታሊ እየ። ናቱ ጥራይ ዘስተውዓልኩ ክኸውን ይኽእል እየ። ካልኦት ብዙሓት ኤርትራውያን ክህልዉ ይኽእሉ እዮም። ናቱ ጥራይ ግን ስለ ዘስተውዕል፣ ናቱ ብቕዓት ጥራይ ስለ ዘለል፣ ናቱ ምህዞታት ጥራይ ከዓ ስለ ዝፈልጥ፣ ያ ናይ ኣብራር ኣሰር ክኽተል ይደሊ፣ በቃ ክረግፆ ናይ ብሓቂ እያ። ሕጂ ብዙሕ ቋንቋ ምድራፍ ገለ እሱ ጥራይ ኣይኮነን ዝብለካ ዘለኹ እሱ ይኮነን። እቲ ብቕዓት እየ ዝዛረበካ ዘለኹ። ዋላ ናብ ናይ ግጥሚ ኣብ ነብሲ ወከፍ ስራሓት ግጥምታቱስ ፍልስፍና እዩ። በቃ ተስፋ ኣይቆርፅን እዩ። ዋላ ከም ጎረቤት ክትገጥሞ ገለገለ እዩ ዝምህለል። በቃ ኣይቆርፅን እዩ። ተስፋ ዝበሃል ኣይቆርፅን እዩ። ከምዚ ምሻሎ በቃ ኣይገድፋን እዩ። ዋላ ከም ጎረቤት ኮይና ክረኽባ ይደሊ። ሕጂ ሓደ ኮታ ብዙሕ ነገር እዩ ናይ ኣብራር ኣነ ደድንቆ። ከምዚ ተዛሪበ ሕጂ ክሳይ ክገብሮ ይክእል፣ ምክንያቱ ዓሚቕ ስነ ፍልስፍና ናይ ጥበብ ስለ ዝኾነ ሕጂ ከምዚ ክብሎ ይክእልን እዩ። ንነፍሲ ወከፍ ናይ ነፍሲ ወከፍ ኣብኡ ዘሎ ፍልስፍና፣ ኣብኡ ዘሎ ሞራል፣ ኣብኡ ዘሎ ሓይሊ፣ ኣብኡ ዘሎ ዝህበካ ትዕግስቲ ኮታ ክበዝሕ ማለት እዩ። ልዕሊ ዝኾነ ይኹን ነገር ናይ ዜማ ፍልስፍና፣ ናይ ዜማ ፍልስፍና። ኣነ ገለገለ ጀመርቲ ስነ ጥበባውያን ሓንቲ ነገር ምዕዶም፣ ሽኮር ትብል ናይ ኣብራር ግጥምን ዜማን እንተ ደኣ ተረዲኣካስ ዜማ ክትሰርሕ ትኽእል ኢኻ ይብሎም። በዚ ናይ ኣብራር ኣሰር ክረግፅ ዝደሊ መሃዚ ክኸውን ስለ ዝደሊ ተስፋ ገብር መሊሰ ክኸውን። Thank you። እወ፣ መጀመርያ በቃ እቲ ካብቲ ሕብረተሰብ ዝተምሃርክዎ ስነ ተግባር እዩ። በቃ እቲ ምስ ኩሉ ማች ኮንካ ትኸደሉ። ኣብ ናይ ስነ ጥበብ ድማ በቃ ኣብራር ዓቃል፣ መሃዚ፣ ከምኡ እውን በቃ መኻሪ መዓዲ እዩ። ኣነ ከዓ ኩሉ ግዜ ክትመክር ክትምዕድ እየ ዝርእየካ። ዳርጋ ኦረዲስ ናቱ ጠባይስ ሒዝካዮ ኣለኻ ማለት ሲ። ኣይገርመካን? ኣብዛ ዓለም ዝነብር የለን። ኣብራር ካብዛ ዓለም እንተሓሊፉስ ካልኣይ ኣብራር መን ኣሎ እንተልናስ ኤፍሬም በላይ ኣሎ ኢና ክንብል ማለት እዩ። Thank you ኣብራር። እታ ኤፍሬም በላይ፣ ኣብቲ ጉዳይና ቅድሚ ምእታውና፣ ያ፣ ኣብቲ ጉዳይና ቅድሚ ምእታውና ሕጂ ንኣብነት ለንቀነ ከምቲ ተዓዘብካዮ እውን ባዕልኻ ተሳተፍካዮ ኣሎ። ማዕበል ብዛዕባ ሸኽ ኣቦና ሻዕባን ዝተበገሰ ማዕበል ኣሎ። ኣብ ሙሉእ ዓለም ድማ ንስርዓት እውን ክሳብ ራዕዲ ኣትዩሉ፣ ማለሽ፣ ራዕዲ ኣትዩሉ፣ ክሳብ ጅሃዳውያን እዮም፣ ኣስላማውያን እዮም ገለ ዝብል ኣስማት ይጥቁኖም። ኣብኡ ከዓ ንስኻ ባዕልኻ እውን ተሳተፍካ ሰብ ኢኻ። ትሰምዓኒ ኣለኻ እንሻላ? እወ፣ እወ፣ እወ። ኣድሪቓትኒ ስለ ዘላ እያ፣ ቀዳሕን ቀስ ኢልና ስለ ዝመፅእ ፀገም የለን። ኣድሪቓትኒ ኣላ ንዓይ። ኦኬ። ሕጂ እንታይ ንምባል እየ፣ ከመይ ኢኻ ትሪኦ? ማለት ሲ ሓደ ሰብ፣ ካሊእ ይትረፍሲ ማዕበል ኣቦይ ተኣሲሩ ኢሉስ ብዙሕ ዋጋ ክኸፍል ቀንዩ እዩ። ናይ ሓደ ሃይማኖት ወይ ከዓ ከምዚ ቤት ትምህርቲ ሰንበት ረኣዮ፣ ቤት ትምህርቲ ሰንበት እንድሕሪ ተዓፅዩ ብዛዕባ ቤት ትምህርቲ ሰንበት ሰላማዊ ሰልፊ ክገብሩ ክርስትያን ፀገም ዘለዎ ይኮን፣ ማለት ትሕግዞም እምበር ኣይትቃወሙን ኢኻ። ሙስሊምን ከዓ ልክዕ ከምታ ናይ ቤት ትምህርቲ ሰንበት ኻልዋ ክትዕፀው እንከላ በዚ ወፂኦም ሰላማዊ ሰልፊ ክገብሩ ከለዉ እዚኦም ፅልኢ ናይ ፅምዶ ስለ ዘለዎም እዩ ዝብል ኣስማት፣ ከምኡ እውን ጅሃዳውያን ይበሃሉ እዮም። እሞ ኣብዚ ዘለካ ርእይቶ እስኪ እንታይ ይመስል? ንዓይ ኣድሪቓትኒ ስለ ዘላ ሰሚዕካኒ እንትትኸውን። ያ፣ ያ፣ ፅቡቅ ሰሚዕካ፣ ፅቡቅ ሰሚዕካ። ያ፣ እንታይ ክብል ደሊ መሲልካ? መጀመርያ እዚ ሕቶ እምነት ኣይኮነን፣ ሕቶ መሰል እዩ። ሕቶ ሃይማኖት ኣይኮነን እዚ፣ ሕቶ መሰል እዩ። ረዲእካኒ? ቆልዑ ኸልዋ ክመሃሩ፣ ቁርኣን ክመሃሩ ሕቶ መሰል እዩ። ሕቶ መሰል። ኣብ ሕቶ መሰል ሕቶ ምእሳር ከዓ መፂኡ ዘይሕጋዊ። ሕቶ ዘይሕጋዊ ካልኣይ ግዜ፣ ካልኣይ ገበን እዩ ሕጂ። ቀዳማይ ገበን ሕቶ መሰል እዩ፣ ሕቶ እምነት ኣይኮነን። ሕቶ እምነት ማለት ኣነ ክኸስትነካ ንዓኻ ጎዞሞ ሒዘ መፅእ እንድሕር ኣለኹ፣ ሃይማኖትካ ክቐይረካ፣ ዓድኻ ክዘምተካ እንድሕር መፅእ ኣለኹ፣ እዚ ሕቶ እምነት እዩ። ሕቶ መሰል ከዓ ደቀይ ቁርኣን ክመሃሩ፣ ቤት ትምህርቲ ሰንበት ክኸዱ ሕቶ መሰል እዩ። ረዲእካኒ? እዚ ሕቶ ሃይማኖት ኣይኮነን መጀመርያ። እታ ሙጃሂዲን፣ የስ፣ ያ፣ ሙጃሂዲን ተቓላሲ ማለት እዩ ወይ ተቓለስቲ ማለት እዩ። ንምንታይ ኢና ደኣ እሞ ኤርትራውያን ተቓለስቲ ኢና ንብል? ሙጃሂዲን ኢና ማለት እኮ ተቓላሲ ማለት እዩ። እሱ ከም ክሳይ ኣይሪኦን። እንታይ እዩ ሃይማኖታዊ ወይ ፊ ሰቢልላህ፣ ረዲእካኒ? እንተ ደኣ ፊ ሰቢልላህ፣ እዚ ከዓ እንታይ ይኸውን መሲልካ? ሃይማኖቱ፣ ጥሪቱ፣ ዓዱ፣ ኣዋልዱ ክትዘምት ትኸይድ። እዚ ካልእ። እዚ ሕቶ ደልና ግን ከምኡ ይኮነ። ከምቲ ዝቐፀለ ሕቶ እዩ፣ ከምቲ ናይ ቀደም ሕቶ እዩ። ሕጂ እቲ ፀለመ ግን ባህርያዊ ስለ ዝኾነ ኣነ ከማነይ ኣብ ቴሌቪዥን ኤርትራ ትግራይ ኮይነ ውዒለ። ፀለመ ህዝቢ ኤርትራ ዝተለማመዶ እዩ። ፀለመ ናይቲ ስርዓት እቲ ህዝቢ ኤርትራ ዝተለማመዶ እዩ። ምክንያቱ ኣብ ፀለመ እቲ ህዝቢ እቲ ፖለቲካ ዝሰርሖ። ስለዚ ካብዚኦም እከላኸለልኩም ኣለኹ ከዓ ይብል ሽዑ። ነቲ ህዝቢ ካብ ህዝቢ ይከላኸለልካ ኣለኹ ይብል። ተረዲእካኒ? ስለዚ ፖለቲካ ናይቲ ስርዓት ኣብ ፀለመ እቲ ሕብረተሰብ፣ ኣብ ፀለመ እቲ ህዝብታት ስለ ዝስራሕ ተለማሚድዎ እቲ ህዝቢ ጣሃ። ንዓይ ትሰምዐኒ ኣለኻ? ሰምዓካ ኣለኹ። ሕጂ ፀልሚቱ ጥራይ ኣሎ። ትሪኦ ኣለኻ ትዘውር ኣላ። እንታይ ኮይና እንዶ ኣድሪቓትኒ እኮ። እንታይ ክገብር ኣለኒ ማለት እዩ? ካሜራ እስኪ ዓፂኻ ክፈቶ። ካሜራ ዓፂኻ እሞ ክፈቶ። እስኪ። ካሜራ ተዓፅያ ኣላ ሕጂ ምሽ? ኦ፣ ዓፂኻ ኣላ። ኦኬ። ሕጂ ኸ? ኣይመስለንን። እወ፣ ያ። ኣማራፂ የለን። ክሳብ ትመፅእ ንገብሮ ጉዳይ የለን። ሕጂ ናይ ብሓቂ ፅቡቕ ኣገላልፃ ገሊፅካዮ። ካብ ኣብ እንታሽሙ ከለኻ ኸ፣ ኣብ መገሻ ከለኻ ብሃንደበት ኣምፂናካ። እስኪ ፖለቲካ ማለት ኣብዚ ናትና ኣርእስቲ ክንከይድ፣ ፖለቲካ ማለት እንታይ ማለት እዩ? ኤፍሬም በላይ ንዓኻ። ወይ። ስነ ጥበባዊ ኤፍሬም በላይ፣ ሶሪ። እታ ግሪካዊ፣ ዘንጢልናካ፣ ሶሪ። It's okay። እታ ግሪካዊት ወርድ ንግደፋ። ሕጂ ፖለ ማለት፣ ቲካ ማለት፣ እዚኣ ንግደፋ። ብግሪክ ወርድ እንታይ ማለት እዩ? ቃል ብቃል እዚኣ ገዲፍና ምንባር ማለት እዩ። ናይ ምንባር ሕግታት ማለት እዩ። ናይ ምንባር መሰላት ማለት እዩ። ናይ ምንባር ደረታት ማለት እዩ። ፖለቲካ ደረታት ናይ ምንባር፣ ናይ ምንባር መሰላት ማለት እዩ። ባይ ዘ ወይ ፖለቲክ ኣብ ሕጊ እዩ ዝፀሓፍ፣ ሕጊ እዩ ዝቕድም። ኣብቲ ሕጊ ናይቲ ሃገር፣ ናይቲ ህዝቢ ፖለቲካ ትሰርሕ። ረዲካን ነቲ ህዝቢ ዘነባብሮ፣ ነቲ ህዝቢ ይጠቕሞ እዩ ትብሎ ፖለቲካ እዩ ትስራሕ። እዚ ፖለቲካ። ስለዚ ፖለቲካ ንህዝብኻ የነባብሮ እዩ ዝብሎ ትብሎ ካበይ ኣወፂኻ ትሰርሖ? ካብ ሕጊ፣ ካብ ቅዋም ናይቲ ሃገር። እዚ ፖለቲካ። ሕጂ እቲ ኣብኡ ደሎ ናይ ሓሶት ዶ ፖለቲከኛታት ዶ ድብል ካልእ ኣምር ገዲፍና ወይ እቲ ግሪክ ትርጉሙ ገዲፍና፣ ፖለቲካ ማለት ደረት ምፍላጥ፣ ደረት ምንባር ማለት እዩ። ካልእ ዋላ ሓንቲ ትርጉም የብሉን። እስካነ? ኣይ፣ ኣለኻ። እወ፣ ሕጂ ሲ ንኣብነት ኣለኹ ዶ? እወ፣ መፂኻ ኣለኻ። መፂኻ ኣለኻ። ሰኪ፣ ሰኪ። ኖ፣ እንታይ ሽሙ እምበር፣ እወ፣ ያ። መፂ ኣለኹ፣ ሰምዓ ኣለኻ ንዓይ? ሰምዓካ ኣለኹ፣ ሰምዓካ ኣለኹ፣ ፅቡቅ ስማዕ ኣሎ። እስኪ ቪድዮ ሕጂ ከመይ? ፀልማት ኣሎ። ንዓል ኣቦዛት። ያ፣ ኣማራፂ የለን፣ ከምዚኣ ኢና ክንገብራ። ኣብያትኒ በቃ ጠቕላላ። እወ፣ ሕጂ ንኣብነት ሃይማኖት ማለት፣ እዚ ፖለቲካ ማለት ብዓረብ ሕጂ ስያሳ ማለት ኳ ወይ ከዓ ማለት እዩ። ሕጂ ፖለቲካ ማለት ንኣብነት ሕጊ እዩ። ኣብ እስልምና ሕጂ ፖለቲካን እስልምናን ዋላ ሓንቲ ፍልልይ የብሉን ኢና ንብል ንሕና ከም ሙስሊሚን ማለት እዩ። ፈርሃዊ ክትሕዘኒ። ንኣብነት ኣብ ክርስትና ሕጊ ኣሎ። ኣነ ሕጂ ንባዕለይ ምስ ክርስትያን እየ ዓብየ። ካሊእ ይትረፍሲ ሓደ ዓብዪ ሰብኣይ መንገዲ እንዳኸደ እምኒ ኣብቲ መንገዲ እንድሕር ጸኒሕዎ ድሕሪኡ ዝመጽእ ከይዕንቅፈሉ ይኣሊ። ከምኡ እውን ደቁ ሕማቕ ከይመሃሩ፣ ሕማቕ ከይመሃሩ፣ ሕማቕ ከይመሃሩ ይኣልዮም። ሕማቕ እንትርእዩ ይዛረብ። ሓቂ ተዛረብ፣ ኣይትሓሱ እዩ ዝብል ዘሎ ኣብቲ ሃይማኖት። ንኣብነት ኣብቲ ሃይማኖት ምስልምና ድማ ንሱ እዩ። ንኣብነት ሕጂ ወድኻ ገበን እንድሕር ገይሩ ወደይ ኣይኮነን ክሳብ ትብለሉ ግዜ ንወድኻ ኣሕሊፍካ እውን ትህብ ኢኻ። ሓንቲ ኣላ ምናልባት ኣብ ሰገነይቲ መን እዩ ክስታናይ እዩ ወደይሲ ጠላሚ እንድሕሪ ኮይኑስ ቅተልዎ፣ ንወዱ ክቕተል ዝፈረደ ኣቦ ኣሎ። መን እዩ ኣምፃለይ ሽሙ? ወደይሲ እንታይ እንድሕር ኮይኑ? ጸናሕ ሓንሳብ እስኪ መን እንታ ወደይ ጠላም እንድሕሪ ኮይኑስ ክሳብ እንታ ሽሙ ክሳብ ክቕተል ከም ዘለዎ እውን ሲ እንታ ሽሙ ዝሃበ ኣቦና ኣሎ። ሓደ ወዲ ሰገነይቲ ሽሙ ይርስዖ ኣለኹ እምበሪ። ሕጂ እዚ ከዓ ንሕና ሕጊ ክንብል ከለና ሃይማኖትን ሕግን ፖለቲካን ሲ ፍልልይ የብሉን ኣብ ክርስትና ይኹን ኣብ እስልምና። ሕጂ ክርስትያን ኣሕዋትና ግን መብዛሕትኡ እንታይ ዝረአ ነገር ኣሎ። እንታይ እቲ ዝረአ? ሃይማኖትን ፖለቲካን ፈላሊኹም ረኣይዎ ዝብል ኣሎ። ኣባና ግን ሃይማኖትን ፖለቲካን ንዓና ፍልልይ የብሉን ኢና ንብል። ሕጂ እዚኣስ ግልፂ ጌርካ ክትነግረና ኤፋር። እንታይ መሲልካ? ፖለቲክ ናይ ምንባር ደረጃ መጀመርያ ፖለቲካ ከምቲ ዓንተይ ዝበልክዎ ኣብ ሕጊ ናይቲ ቅዋም ናይቲ ሃገር እዩ ዝስራሕ። ኣብኡ ኢኻ ትሰርሖ። ሕጊ ከዓኒ above all ልዕሊ ዝኾነ ይኹን። ኣብ የመን የመናውያን ይሁድ ኣለዉ። ኣብ ፍልስጤም ፍልስጤማውያን ኦርቶዶክስ ኣለዉ። Above ልዕሊ ኩሉ ሕጊ እዩ ናይቲ ሕብረተሰብ ክስነ ምግባር። እስካን ሃይማኖት ነምልኾ ደኣ እምበር ንኽተሎ ንፅድቂ ይመርሓና። ኣብኦም ዘለዉ ብምልኦም ንዓና ንፁሃት ይገብረና። ነቲ ንኸዶ ጉዕዞ ናይ ዘለኣለም መንገድና ንፁህ ይገብሮ። ኣብ መዓልታዊ ህይወትና ከዓኒ ጌጋ ከይንፍፅም፣ ኣብ ሓደጋ ከይንወድቕ ይሕግዘና። ሕጊ ከዓ ደረት ኣተሓሳስባና ይቕይድ። ኣተሓሳስባና ደረት ይገብሮ። ንሕና ኣተሓሳስባ ደረት ይገብሮ። ሕጊ ደረት ኣተሓሳስባ ወዲ ሰብ ይቕይድ ወይ ነተሓሳስባ ወዲ ሰብ ደረት ይገብረሉ። ሕጊ ወዲ ሰብ ኣተሓሳስብኡ መወዳእታ የብሉን፣ ሰፊሕ እዩ። በዚ ብሕጊ ደረት ትገብሮ። እምነት ከዓ ሃይማኖት ንፅህናና፣ ንሕና ንፅህና ናይ ዘለኣለም ንኸዶ ጉዕዞ ብርሃን ክገብረልና ኢና ንጓዓዝ። ሃይማኖት ፖለቲካ እንተዘይከውን ኣብ ሸኽ ሻዕባን ሕቶ መሰል ኢልና ኣይምመፃና። ሕጂ ኣይምመፃና። እንታይ ደኣ እቲ ናይ ኣሰራርሓ ቴክኒክ እፈላለ፣ እቲ ዘኺደኻ ቴክኒክ ከዓ ይፈላለ። እቲ ናይ ዘለኣለም ህይወት ዝመርሓካ ፖለቲክስ ከዓ ናይ ምንባርካ ሕግታት። ኦፍኮርስ ኣብ ሃይማኖት ኣይትግበሮም ዝብሉ ኣብ ሕጊ ኣይትግበሮም እዩ ዝብል። እስካን ሰባት ክሳብ ዝኾንና ግን ኪንኡ ንዝኸይድ ስሕተታት ንኸይህሉ ሰፊሕ ከይንሓስብ፣ ቢሃይንድ ኣይስ ዎል ከይንሓስብ፣ ብሕፅር ዝበለ ቢሃይንድ ኣይስ ዎል ከይንሓስብ ደረት ይገብረልና። ስለዚ ፖለቲካ እዩ ክልቲኡ እያ። ኣባቭ ግን ሕጊ ኩሉ ግዜ ኣብ ሕጊ ናይቲ ሃገር ከዓኒ ፖለቲካ ዝስራሕ እንድሕር ኮይኑ፣ እቲ ሕጊ ከዓ ኣብ ስነ ምግባር ናይቲ ሕብረተሰብ ስለ ዝስራሕ፣ እቲ ሃይማኖታት ንገዛእ ርእሱ ምስቲ ሕብረተሰብ ዝመሳሰል ስነ ምግባር እዩ ዘለዎ። ናይ ኤርትራ ኣስላማይ ንናይ ኤርትራ ስነ ምግባር እዩ ዝኽተል። ንናይ ዒራቅ ስነ ምግባር ኣይክተልን። ናይ ሓደ ዒራቃዊ ዝገብርዎ ዝእኖን ኣይክተሉን። ናይ እስራኤል፣ I mean፣ ናይ ስዑዳዊ ስነ ምግባር ኣይክተልን እዩ ኤርትራዊ ኣስላም። ኣይክተልን። ናቱ ስነ ምግባር እዩ። ናይ ገዛእ ርእሱ ስነ ምግባር። ኣብ ናይ ጸሎት፣ ኣብ ናይ እምነት ኣይኮንኩን፣ ኣብ ስነ ምግባር ኣይመስልን እዩ ንኻልእ። ንሱዳናዊ ዋላ ኣይመስልን። ዋላ ንኢትዮጵያዊ። በቃ ነቲ ኤርትራዊ ኣስላማይ ዝመስል ናይ ገዛእ ርእሱ ስነ ምግባር እዩ። እስካኒ፣ ኦፍ ኮርስ፣ እምነታት ከም ዝብለካ ዘለኹ እዩ። ፖለቲክስ ያ ኣካል ናይ መሰላት ክሳብ ዝኾነ፣ ፖለቲክስ ኩሎም፣ እዚ ጳጳስ ተኣሰረሉ ፓርት ኦፍ ፖለቲክስ። ፖለቲካ ነዘን ክልተ ቤተክርስትያን ፈላልዮ ናብ ክልተ ገይርዎ። It's politics። ነዘን ክልተ ቤተክርስትያን ኣብ ክልተ ዝመቐለን ፖለቲካ እዩ። ሕጂ ኣብ ሃይማኖታት የለን ፖለቲካ ኣይንብል ኢና። ኣሎ፣ ኣሎ። ምክንያቱ ፖለቲክስ ናይ ምንባርና በቃ ማተማቲክስ እዩ። ናይታ ንነብረላ፣ ናይ ኩሉ ህይወትና ማለት እዩ። ናይ ነብስና፣ ናይ ስጋና፣ ናይ ኩሉ፣ ኣብ ኩሉ ፀናና። So በበይኑ እዩ ኣይንብል ኢና፣ ዝተረሓቐ ግን ከይንርስዕ ሕጊ ሎ ኣባቭ ኦል። ኣባኻ ጣይ ከየንውሓ። ያ፣ ናይ ብሓቂ ሎሚ ምሸት እንደቐላ እንታሽሙ ኮይናትኒ እምበር፣ ሕጂ ንኣብነት ፖለቲካ ሻርሙጣ እዮም፣ ሻርሙጣ እያ ዝብሉ ሰባት ኣነ ይቃወም እየ። ንስኻ ከ እንታይ ኣለካ ኣብዚ ርእይቶ? ኣነ ሃይማኖቶም ይፅርፉ ኣለዉ፣ ሕጎም ይፅርፉ ኣለዉ፣ ስነ ምግባሮም ይፅርፉ ኣለዉ። ሃይማኖት፣ ፖለቲካ ሻርሙጣ እዮም ዝብሉ ዘለዉ ሰባት ቶታሊ ሃይማኖታውያን ኣይኮኑን ዝብል እምነት ኣለኒ እሞ፣ እንታይ ኣለካ ኣብዚኣ ንስኻ? መጀመርያ ፖለቲካ ከም ዝብልዎ ኣይኮነን። ማለትሲ ፖለቲካ ኣመንዝራ ኣይኮነን። ፖለቲካ መርገፂታት እዩ። በቃ ነቲ ሕብረተሰብ እጠቕሞ ትብሎ መርገፂታት፣ ነቲ ህዝብኻ የገልግሎ ትብሎ መርገፂታት። ምንዝርና ኣይኮነን፣ መርገፂታት። ሕጂ ምስዞም ፖለቲካ ምንዝርና እዩ ዋላ ሽርሙጥና እዩ ኣይሰማማዕን። ግን እንታይ ኣለ መሲልካ፣ ክትበልዓ ዝደለኻ ዛግራሲ ኣባ ጉንባሕ በል። ረዲእካን? ተደኣ ንስኻ ከተመንዝሮ ደሊኻ ከተመንዝሮ ትኽእል ኢኻ። ፀገም ዝበሃል የብልካ። መርገፂታት ክትገብረሉ እንተደሊኻ ከዓ መርገፂታት ክትገብረሉ ትኽእል ኢኻ። ነባ ጉንባሕ እኮ ዛግራ ኢልካ ክትበልዖ ትኽእል ኢኻ። ከምኡ እዮም እኮ ክትበልዓ ዝደሊኻ ኣባ ጉንባሕ ዛግራ በላ ዝበሉ ቦታትና። እዚ ምስ ፖለቲካ ምንዝር ገለ ኣይሰማማዕን። ኣይሰማማዕን። تفضل طيب. ኣለኻ ዶ? ያ ኣለኹ። በዚ እንዲ ኮኔክሽን ተኸታተሉ ኣብይኒ እንዲ በቃ ተኸላላ። It's okay። ኣነ ኣለኹ ደሓን፣ ኣነ ኣለኹ። ኣልሙሂም ኣብ መጠረሽታ ሲ ደሓን ካልእ ግዜ ኮኔክሽን ኣዕሪና እንታሽም ክንመጽእ ኢና። ኤኒወይ፣ ኣብ መጠረሽታ እንታይ ክትብለና ትኽእል እስኪ? በዚ ዝካየድ ዘሎ ኩነታት ንሕና ከም ኤርትራውያን ሲ እዚ ስርዓት እዚ ክነውድቕ እንድሕር ኮይንና፣ ነዚ ስርዓት እዚ ክንስዕር እንድሕር ኮይንናስ ኣብ ምንታይ ኢና ክንሓብር ዘለና? ኣብ ሕጊ ድዩ? ንኣብነት ሕጂ ሓድነት ዝብል ኣበሃህላ ኣሎ። ሓድነት ሕጊ ዶ ይኸውንስ ወይስ ሕጊ እዩ ንሓድነት ዘምፅእ? ሓድነት ድያ ተቐድምስ ወይስ ሕጊ? ሓደ ነገር ክነግረካ፣ ካብ ሰሓባ ክሳብ ሎም መዓልቲ ሓድነት ድዩ ሕጊ ፅኒሕና ንዓና? እንታይ ኮይና ኢና ሕጂ? እንታይ እዩ ፅኒሕና ንሕብረተሰብና ዝጠፍኣን? መን ፅኒሕና ንዓና? ሓድነት ድዩ ሕጊ? ምክንያቱ እንታይ መፂ መሲልካ? እዞም ትብሎም ዘለኻ ሓድነት መድነት ዝብሉ ቃላት ክጣራቐሙ ምስ ጀመሩ፣ እዚ ፍልስፍና እዚ ነቲ ህዝቢ ኣረሓሒቑ። ኣነ ምስ ሓወይ ብስኒት ደኣ እምበር ብሓድነት ኣይኮንኩን። ህዝቢ ኤርትራ ጸባ ሓንቲ ላም ማይ ሓንቲ ዒላ እዩ እንዳበልክዎ ሲ ሓድነት ግበር ኣይብሎን። ስኒት ግበር እየ ድብሎ። ስኒት ግበር እየ ድብሎ። ረዲካን? ኣነ ጣሃ ደቂ ሓፍተይ ካብ ሳሆ ኣለዎም። እዞም ቆልዑ እዚኦም ብስኒት ንበር ዲኻ ትብለና ዋላ ብሓድነት? ኣሕዋተይ፣ ብስኒት ዲ ክነብር ዘለኒ ብሓድነት? መጀመርያ እቲ ስርዓት ጠቕላላ እያ ድብለካ። ገምፆም ኩሎም ፍልስፍናታት ንዕኡ ብጥዕሞ ደኣ እምበር ነቲ ሕብረተሰብ ስነ ምግባሩ፣ ባህሉ፣ ክብርታቱ ዝዕቅበሉ እዩ። እዚኣ ከዓ ኢና ደው ኢልና ዘለና። እንተ ዓንቶ ይድበልኳ ደልየ ዘይኮንኩ ስነ ምግባር እዩ። ክሳብ ኣባይ ደሎ እቲ ስነ ምግባር ናይ ህዝቢ ኤርትራ ከላብሶም እየ እቶም ኣሕዋት። ረዲካን? ምክንያቱ እዚ ሕጂ ዝፍራሕ ዘሎ ምስልምና ሲ ቅድሚ ስዑዲ ብዓባያ ድሕሪ መካ ተፀዋዒ፣ ድሕሪ መካ ቀዳማይ ተፀዋዒ ዋንነት ናይቲ ሕብረተሰብ። ካብ ሽዑ ክሳብ ሕጂ እንታይ ዝፅንሑ? ሓደ ኤርትራዊ ኣብ ዳኣመነ ሃይማኖት ተእመን ኣብ ናቱ ብቑሉ ግን ካብ ዓሳውርታ ክፀንሓካ እዩ፣ ካብ ቢን ዓመር ክፀንሓካ እዩ፣ ካብ ሕዳር ክፀንሓካ እዩ፣ ዓዲ ንኣምን ረዲካን ክፀንሓካ እዩ። ዶ ሓደ ቢን ዓምራይ ደሙ ኣብ ኩሉ ክፀንሓካ እዩ። በዚ ሓማሲን ክፀንሓካ እዩ። ብገለ ክፀንሓካ እዩ። ናቱ ወለዶ። ስለዚ እዚ ህዝቢ እዚ ካብ ግዜ ሰሓባ ብሓደ ዝተቐበለ ኣሕዋት እዩ። እቲ ነዊሕ እዋን ግን ዝተረሓሓቐ ኮይኑ ተሰሚዕዎ እቲ ሕብረተሰብ ምስቲ እቲ ስርዓት ዘምፅኦ እዞም ዝብለካ ኣሎ። ተረዲካን? ንሶም ንዓይ መተዓቢተይ በዓል ዋሃጅ ገለ ዝበሃሉ ኣሕዋተይ ስኒት ንበር ኤፍሬም እየ ዝበሃል። ንዓይ ብሓድነት ንበር ክትብለኒ ጣ ምስ መን? ምስ ኣሕዋተይ? ብሓድነት ንበር ዝበሃል ህዝቢ ወይ ሃገር ኢትዮጵያ ዓቢ ክራኸብ ዘይክእል ጥራይ ነብሱ ዝኸዱ ዘለውዎ፣ ኣዝዮም ዝተወንጨፉ ሳትላይት ዝውንጭፉ ዘለውዎ፣ ዘይራኸቡ፣ ነዚኦም ኢኻ ብሓድነት ንበሩ። ኣብኦም ኢኻ ትብል። ኣነ ግን ሓደ ልቢ ሓደ ቀልቢ እንዳልኩስ ሓድነት ከዓ ይብል። እዚ እቲ ፍልስፍና፣ ትሮም ፍልስፍና። ተረዲእካን? ሓድነት ንበበይኑ ኣተሓሳስባ፣ በበይኑ ኣመፃፅኣ፣ በበይኑ ትሰርሖ ህዝቢ ኢኻ ሓድነት ትብል። ብኩሉ ናይታ ሓንቲ መሬት ኣብ ሓደ ዝቕበር መድሓንቱ ህዝቢ ግን ሓድነት ዘይኮንካስ ስኒት ግበር ኢኻ ትብሎ። ምክንያቱ ስድራ ቤታት እዩ። ስድራ ቤታትካ ከዓ ብስኒት ኢኻ ትነብር። ስኒት ግበር፣ ስኒት ግበሩ እየ ክብሎም ኣብ መወዳእታ። ሓድነት ኣይኮንኩን ትብል ኣነ። ሓንቲ ነገር ካብ ጋዜጠኛ መርሃዊ ወልደ ሚካኤል ተማሂረ ኣብ መንጎ ሓደነትን ሓደ ብደ ሓደ ምዃነ ኣብ መንጎ ሓድነትን ዝተፈላለየ ሓሳባት። ስለዚ ሓደነት ደኣ እምበር ሓድነት ኣይኮነን ደድልዮ ህዝቢ ኤርትራ። ብስኒት ንበር እየ ዝብሎ መወዳእታ። መፂኻ ኣለኻ። ተኣምር፣ ብጣዕሚ ፅቡቅ። መፂኻ ኣለኻ ጣዕሚ። ጣሃ። ሕጂ መፅእ ኣለኹ ብሽ? መፅእ ኣላ። ዝገርም እኮ እዩ። ዋላ ናይ ገሪምኒ ገረመው እንዲ ውፅእ ዘለኹ ታጣሒና። እንታይ ነገርና ካብ በይንኻ? ኦኬ። ዋላ ሕጂ እውን ኣንቅፃትኒ ዶ? ግን ክጠቅፀካ ከላስ ደሓን እያ፣ ፅብቕቲ፣ ኣብ ፅቡቕ ክሳዕ እያ ተንቅፀካ። ከምዚ ኣይትብድለካን። በቃ ብዝኾነ ደሓን ንስኻ መእሰሪ ግበረላ፣ ትሰምዓኒ እንድሕር ሃሊኻ። ኦልሬዲ ዳርጋ ሰዓት ጌርና ኢና። ጠዋል ጣሒና። ደሓን ካልእ ግዜ ዝሓሸ ክሳይ ጌርና ንመፅእ። ከምቲ ዓንቶይ ዝበልኮ ኣብ መወዳእታ እቲ ኤርትራዊ ስነ ምግባር ክንላበሶ ክንክእል ኣለና። ካብ ሰሓባ ክሳብ ሕጂ ዘፅንሑልና ስድራ ቤታትና ስኒት ማለት እዩ። ክንስእን ክንከላላ የብልና። ስፔሻሊ እዞም ኣብ ሓንቲ ላይን ዘለና ኣሕዋት፣ ስፔሻሊ እዞም ኣብ ሓንቲ ላይን ዘለና ኣሕዋት ኤርትራዊ ስነ ምግባር፣ ኤርትራዊ ባህሊ፣ ኤርትራዊ ባህሪ ክህልወና ኣለዎ። ቴንክ ዩ ሓወይ፣ ኢንተርኔት ኣበይካ ኣሎ? ብሩክ ለይቲ በዚኣ ንዕፀዋ ደሓን። ቴንክ ዩ፣ ቴንክ ዩ ዕፋር ሓቢቢ፣ ነዚ ዝሃብካና መብርሂ ኩሉ። ኣነ ዳርጋ ካብ ዝሰምዓካ ዘይሰምዓካ ይበዝሕ ነይሩ። ኢንሻላህ ዳሕራይ ክሰምዖ እየ። ጌጋታት እንተሃልዩ፣ ፅቡቅ እንተሃልዩ ህዝቢ ባዕሉ ይፈርደና። ወል ቴንክ ዩ፣ ብጣዕሚ ኢና ነመስግነካ። በዚ ምስ መሳርሕተይ ወላ ክድውለሉ ከማን ሰሚዕካ ኣበይ ከመይ እንታይ ኣለና ትስማዕ ኣለኻ ክብሉ ንፅኒሕ። ግን ጠቕላላ ኣነ ዋላ ሓንቲ ክሰምዓካ ዳርጋ ኣይፀናሕኩን። ፍርቂ ፍርቂ እየ ክሰምዓካ ፀኒሐ። ወል ኢንተርኔት እናዕሪና ለንቀነ ገዛ ኣትየ ዘለኹ ገዛ ዋላ ፀቕጢ ኣለዎ ከም ገለ ዓይነት ገዛ። ወል ደሓን ካልእ ግዜ ብሰፊሑ ንመፀሉ ይግበረልና። ቴንክ ዩ። ባይ ባይ። ደሓን ሕደር። ኣሰላሙ ዓለይኩም ወረሕመቱላሂ ወበረካቱ። الله يسلمك، الله يسلمك.